ሓበሻ ኤዱኬሽን ቻነል። Thank you so much። ሕጂ ሎማዓንቲ ከዓ ንዛረበን ገለ ክልተ ስራሕ እየ ሒዘ መፅየ ዘለኹ። ሕጂ እንታይ ብዙሕ እዩ ዘሎ ኣሕዋት፣ ብዙሕ፣ ብጣዕሚ ብዙሕ እዩ ዘሎ። ግን እንታይ ኢና ክንገብሮ? እቲ ቁሩብ ምሳና ክኸይድ ዝኽእል ሳመሪ እንዳገበርና ኢና ክንከይድ ንኽእል። ከዓ ሞስትሊ ኣብኡ ከይድኩም ባዕልኹም ፊገር ኣውት ክትገብርዎ እውን ደስ ይብለኒ። መጀመርያ ኣብ ናይ ትማሊ ቪድዮ ብዙሓት ሓቲትኩም ናይ ደቂ ኣንስትዮ የለን፣ ናይ ደቂ ኣንስትዮ ኣይረኣናን ኢልኩም። ሶ ናይ ትማሊ ደቂ ኣንስትዮ እንታይ ኮይነን ዘይሰርሐኦ? ዝሰርሐኦ ብኣናብስ፣ ኣናብስ እንድየን። እዚ ኣይኮነን፣ ካልእ እንድየን ሰሪሐን ዝመፃ። ስለዚ ኣሎ፣ ናይ ሎሚ እውን ኦፍኮርስ ብዛዕባ ናይ መካኒክ እዩ ፍልይ ዝበለ። ግን ናይ ደቂ ኣንስትዮ ስራሕ ብዙሕ ኣሎ። LPN ዝበሃል ኣሎ፣ ስፔሻሊ ምስ ሜዲካል፣ ምስ ሕክምና ቴክኒሽያናት ብዙሕ ኣሎ። ዝሓዝክዎ ኣሎ ክመፅእ እዩ ኣብ ዝምፅእ ማለት እዩ። ሶ ንሎሚ ሒዝናየን ቀሪብና ዘለና ኣብዚ ቪድዮ ንምልሶ ሕቶታት፣ መጀመርያ ንስኻ ኣብ ዘለኻዮ ዓዲ ኣበይ ክትረኽቦ ትኽእል እዚ ዓይነት ሞያታት እዚ ማለት እዩ? ኣበይ ክትረኽቦ ትኽእል? ኩሉ ሻዕ ቴክኒካል ስኩል እዩ ዝርከብ። ኣብ ቴክኒካል ስኩል ኢልካ እንድሕር ሰርች ጌርካ ኣብ ጎግል ክትረኽቦ ትኽእል ኢኻ። ካልእ ክንደይ ግዜ ክወስደልካ ይኽእል ነዚ ክላስ? ንምልሰን እንታይ የድልዩኻ? እንታይ ከተማልእ ኣለካ ነዚ ክላስ ክትወስድ? ማለት ሃይ ስኩል የድልየካ ድዩ? ፈተና ኣለዎ ድዩ? ወላስ እንታይ እዩ ዘድልየካ? ብምቕፃል ክንደይ ክትከፍል ትኽእል? ወላስ ፋይናንሻል ኤይድ ኢኻ ትረክብ? ክትከፍሎ ካብ ጅባኻ ዲኻ ትግደድ? ወላስ መንግስቲ ባዕሉ ይሕግዘካ እዩ? ካልእ ክንደይ እውን ክትክፈል ትኽእል? That's the most important ማለት እዩ። ንስኻ እንተተማሂርካዮ ከዓ ክንደይ ክትክፈል ትኽእል? ከም መወዳእታ ሕቶ ከዓ እንታይ ከተምፅኣ ትኽእል ኢኻ? ደን ማርኬት ኣለዎ ድዩ? ስቕ ኢልካ ኣይኮነን 6 ወርሒ፣ 7 ወርሒ፣ ዋላ እውን 2 ዓመት ወሲድካዮ እቲ ክላስ ኣይኮነን። እንድሕር ወሲድካዮ ሲ ንስኻ ንባዕልኻ ኸ ክንደይ ክትክፈል ትኽእል? ወይ እውን ክንደይ ማርኬት ከለዎ ድዩ? ኣብ ዕዳጋ ኣለዎ ድዩ? እቱ ምስ በልካ ትምህርቲ ምስ ወዳእካ ሲ ክትረኽበሉ ትኽእል ዲኻ? ነቲ ስራሕ እዩ ዘማልእ። ነዚአን ሕቶታት እዚኣተን ክንምልሰን ክንክእል ኣለና ኣብቲ ንገብሮ፣ ንኸዶ፣ ንመርፆ፣ whatever ሲ ነዚአን ሕቶታት ክንምልስ ክንክእል ኣለና። እተን ሕቶታት ኣብ መወዳእታ እውን ክደግመን እየ። ሕጂ ሎማዓንቲ ሒዘየን መፅእ ዘለኹ ክልተ ዓይነት ስራሕ ሒዘ መፅእ ዘለኹ። እተን ክልተ ስራሕ ምስ ናይ ጀስት ሜካኒክ ዝተኣሳሰራ እየን። ሶ ከም ዝበልኩ ኣብ ናይ ፅባሕ ብዛዕባ ናይ ሪል ኢስቴት እያ ዘለሃኒ ክላስ። ካብኡ ከዓ ክንቅፅሎ ኢና። ናይ ሄልዝ ኣለና፣ ናይ ካልእ ኣለና። ሶ ከምቲ ልሙድ ናብቲ ሸርሞ ክኸይድ ኣብኡ ከለኹም እቶም ነዚታት ኢዚ ክትርድእዎ ትኽእሉ ኣሕዋት ባዕልኹምን እንተኣሽሙ ክትገብርዎ ትኽእሉ ኢኹም። ኦኬ፣ ሶ እታ ኮሌጅ እዚኣ እያ። ንኣብነት ኣነ ዝጥቀመላ ዘለኹ ፒክንስ ቴክኒካል ኮሌጅ ማለት እዩ። ቴክኒካል ኮሌጅ ኒያር ሚ እንተልካ ወይ ከዓ ቴክኒካል ኮሌጅ ኣብ ዘለኹዎ ዓዲ፣ whatever ዘለኻዮ ዓዲ ተልካ ኩሉ ከምፃልካ እዩ እቲ ቴክኒካል ኮሌጅ። ስለዚ ኣብቲ ቴክኒካል ኮሌጅ ምስ ከድካ ኣብቲ ፕሮግራም ትብል ትኣቱ። ደን ፕሮግራም ክሊክ ትገብር። ሽዑ ካብቲ ፕሮግራም ንኣብነት ኣብ ኣርት ኤንድ ቴክኖሎጂ ንህለኩም መዓት ክላሳት። ንኣብነት ሳይበር ቴክኒሽያን እዚ ክምህራ እየ። ባይዘወይ እዚኣ 5 ዓመት 4 ዓመት ዝወሰድዋ መማህርተይ ኣለዉ ዝፈልጦም ማለት እዩ። Very good classes፣ ብጣዕሚ ሃይ ኤርኒንግ፣ ልዕሊ ሚእትን ገለን ሽሕም ኢንካም ዝገብሩ እዚ። ካልእ ናይ ቢዝነስ ማርኬቲንግ ኣለካ፣ ማርኬቲንግ ኣለካ፣ ስሞል ቢዝነስ ማናጅመንት ትደሊ እንድሕር ኮንካ፣ ስፔሻሊ ስሞል ቢዝነስ ሓበሻ ብዙሕ ኦን ዝገብር። ሶ እቲ ክላስ ንክትወስዶ ሽግር ዝበሃል የብልካን። እንታይ እዩ፣ ዲግሪ ኣየድልየካ፣ ማስተር ኣየድልየካ። ኣብዚ ዘሎ ስሞል ቢዝነስ ናይ 6 ወርሒ ድዩ፣ ናይ 6 ወርሒ ወይ ከዓ ናይ ክልተ ሰሚስተር ብምውሳድ ማለት ዓብይ ጠቕሚ እዩ ዘለዎ። ሶ ክመፀ እየ ሓደ ብሓደ ደሓን። ስኪል ትሬድ፣ ሄልዝ፣ ብዙሓት ደቂ ኣንስትዮ ኣብዚ ንህለ። ሕጂ ንኣብነት ከም ወይ ዝበልኩሞ ናይ ደቂ ኣንስትዮ የለን ድዩ ገለ ድዩ፣ ኣነ I don't know፣ ኣይፈላልየን እንደ ስራሕ እዚ ናይ ኩሉ እዩ። ግን ብፍላይ ተሰማዓኩም፣ don't be just discourage ደቂ ኣንስትዮ። Yeah, this is ማዕረ and equal, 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 okay? So ኣብዚ ናይ ሄልዝ ኣሎ፣ LPN ኣሎ፣ ነርሲንግ ኤድ ኣሎ፣ እቲ ብዙሕ ነገር ናይ ሬስፒሬተሪ ኣሎ። ሶ እዚ እንታይ እዩ ሪኳየርመንት ዘድልዮ ኢና ክንመፅእ። ጃን ሎማዓንቲ ሒዝናያ ዘለና እታ ቀንዲ ክላስ ናብዛ ትሬድ ኢና ክንከይድ። ደን እንታይ እያ? ማስተር ኣውቶ ሰርቪስ ቴክኒሽያን። ኦኬ፣ ማስተር ኣውቶ ሰርቪስ ቴክኒሽያን እንታይ እዩ ንዝብል ሞስትሊ ናይ መካኒክ ስራሕ እዩ። ትሪእዎ ዘለኹም ኣብ ስእሊ እዚ ማለት እዩ። ምስ መካኒክ ዝተኣሰር እዩ። ኩልኹም ትፈልጥዎ ትኾኑ ኢኹም ስራሕ እዚ። እቶም ዘይትፈልጥዎ ከዓ here you go፣ እዚ ንህለካ ስእሊ እዚ። ሄይ፣ ፊማል ጓል ኣንስተይቲ ንህልኩም ኣብ ትሰርሕ፣ right? Don't say that. So እዚ እቲ ስራሕ ጎማ ምቕያር፣ እንታይ እቲ ቀንዲ ስራሕ ናብኡ ክመፅእ እየ ደሓን። እዚ ኣን ኣቨሬጅ መጀመርያ ክሳብ 33 ቅርሺ ክትጅምር ትኽእል ኢኻ ንሰዓት ኢሉ እሞ እቲ ናይ ፒክንስ እዮም ዝኸይ ዘሎ። ግን ኣነ ናብቲ ዳልየ ዘለኹ ክመፅእ። So ትማሊ ኣይተረኣየኩምን ነይሩ ኣሕዋት፣ ሶሪ። I guess እቲ ዙም ግበረለይ ኢልኩም ነርኩም ኢኹም። So ሎሚ ፅቡቅ ይረአ ይህሉ ይኸውን እዩ። እዚ ብጣዕሚ ዓብይ ኣሎ ዶ? ፅቡቅ ክረአ ተስፋ ይገብር ማለት እዩ። ዙም ገይረ ኣለኹ። So እንታይ ኢኻ ትሰርሕ ኣብቲ ስራሕ ንዝብል እዚአን እንህለኹም። እቲ ዲያግኖስ በቃ ቴስት እንትገብራ እንታይ እታ ሽግራት ኣብ ሜካኒክ እታ ኣውቶ whatever እታ ኣውቶ እንታይ እዩ ሽግረን፣ ካልእ ሪፓየር ዝኾነ ኢንጂን እንተልዩካ ዝዕረ፣ ኣየር ሲስተም ኣለዋ ድዩ፣ ብሬክስ፣ ቴስቲንግ ኤሌክትሪካል ሲስተም፣ እዚ ኣላይን ሳስፔንሽን ሲስተም፣ ትራንስሚሽን ሜንቴናንስ ኤንድ ሪፓየር፣ እዚ ኩሉ ኢኻ ትሰርሕ ማለት እዩ። እዚ ኩሉ እንታይ ኢኻ ትገብሮ ዘለኻ? እዚ ካብኡ ትመሃሮ ኣለኻ። ነዚ ኩሉ እዚ ክላሳት እዚ ነዚ ኩሉ ኢኻ ትመሃሮ ዘለኻ። ፕሪሪኮስት ይበሃል። ፕሪሪኮስት ማለት እንታይ ማለት መሲልኩም? ናብዚ ንክትኣቱ ሲ እንታይ የድልየካ? ንስኻ መወዳእታ 2 ዓመት ረኣይዎ፣ ወዲ 16 ዓመት ኮንካ ክጅምራ ትኽእል ኢኻ ነዛ ክላስ እዚኣ። ጥራይ ክትምረቕ ከለኻ 2 ዓመት እያ ትውድእ። ክትምረቕ ከለኻ 18 ክትመልእ ኣለካ። ካልእ ናቲንግ። እንደገና ድራይቨር ላይሰንስ ክህልወካ ኣለዎ። ቫሊድ ዝኾነ ድራይቨር ላይሰንስ መዓስ ክህልወካ ኣለዎ? ምስ ወዳእካ እታ ክላስ፣ ክትውድእ ከለኻ እታ ክላስ እየ ዝብል ዘለኹ። ስለዚ ወዲ 16 ዓመት ጀሚርካዮስ ወዲ 18 ምስ ኮንካ ነዚ ኩሉ ንብሎ ዘለና ትምህርቲ ሞያ ክትሕዞ ትኽእል ኢኻ። ስለዚ ግን by that time ያ እንታይ ክትኮን ኣለካ? ወዲ 18 ዓመት ክትኮን ኣለካ። እንደገና ድራይቨር ላይሰንስ ክህልወካ ኣለዎ ማለት እዩ። እዚ ፕሪሪኮስት ማለት መእተዊ ማለት እዩ ብሓፂሩ። ነታ ትወስዳ ክላስ ኣቐዲምካ ክትወስዶ ዝግብኣካ ክላሳት ድዩ ካልእ ካልእ ሪኳየርመንት እዩ። ካልእ ኤዱኬሽን ሌቨል ናትካ እንታይ ክኸውን ኣለዎ? ኣየምፃኹን ካልእ ሪዲንግ፣ ራይቲንግ፣ ስፒኪንግ፣ ሊስኒንግ ኢንግሊሽ ክህልወካ ኣለዎ። ቤዚክ ነገር እዩ፣ ካልእ ኣይኮነን። እንደገና ኣልጀብራ ቤዚክ፣ ኣልጀብራ ቤዚክ ዘይፈልጥ የብልናን። ምድማር ምጉዳል እተን ኣርባዕተ ነገር ማለት እዩ። ካልእ 30 ፓውንድ ተልዕል ክትከውን ኣለካ። እንደገና ኻ 5 ኣወርስ ኣክቲቪቲ ክትገብር ኣለካ፣ ክሰርሕ ክትክእል ኣለካ ማለት እዩ። So ሰዓት ኩሉ ሻዕ ናይ ንግሆ ካብ ሰዓት 7:50 ክሳብ 10:40 ይብለና ኣሎ፣ ከባቢ 3 ሰዓት ማንደይ ቱ ፍራይደይ ሓሙሽተ መዓልቲ ኻ ትኸይድ ማለት እዩ። ደን ድሕሪ ፋዱስ ኣሎ ኢቭኒንግ ኣለዋ እዛ ክላስ እዚኣ ንኣብነት 5:30 ክሳብ 9:30። እዚ ክብል ከለኹ ናይ ደንቨር ወይ ከዓ ናይ ዘለለኽዎ ኣነ ኣዛረብ ዘለኹ። ኣብ በብዓዱ ግን ኩሉ ከምዚ እናበረ ቅጥዕታት የምፅኦ እዩ ማለት እዩ። So ክፍሊቱ ኣብ ቀዳማይ ሰሚስተር ክሳብ 1700፣ ኣብ ካልኣይ ሰሚስተር ክሳብ 1800፣ ኣብ ሳልሳይ ሰሚስተር ክሳብ 2200፣ ኣብ ራብዓይ ሰሚስተር ክሳብ 2400። ሰሚስተር ክበሃል ከሎ ኣን ኣቨሬጅ 3 ወርሕን ፈረቓን ኣከባቢ እያ፣ ካብኡ ንላዕሊ ኣይኮነትን። ስለዚ ሓንቲ ሰሚስተር ክልተ ሰሚስተር ክብል ከሎ እዚኣ ዓመት ወዲኣ ኣላ። ስለዚ ከባቢ 6 7 ወርሒ ሲ ኣብ ዓመት ክላስ ወሰዲካ ኣለኻ፣ ናይ ዓመት ትቁፀር ማለት እዩ። ስለዚ ካልኣይቲ ዓመት ከዓ ከምኣ ክልተ ሰሚስተር የድልያኻ ማለት እዩ። እዚ ግን እዚ ገንዘብ እዚ ጠቕላላ ክፍሊቱ 10,485 እዩ። ኦኬ፣ ፋይናንሻል ኤድ ኣፕላይ ክትገብር ትኽእል ኢኻ። ፋይናንሻል ኤድ ሓገዝ እዚ ክኽፈለካ ይኽእል እዩ። ሃይ ስኩል ተኾንካ ሽግር የብልካን፣ ሃይ ስኩል ተማሃራይ እንድሕር ኮንካ። ካብኡ እንተኾነ ግን ዘይትመሃር ተኾንካ፣ ሃይ ስኩል ዝወዳእካ ካልእ ካልእ ደረጃ ዝበፃሕካ እንድሕር ኮንካ ግን ነዚ 10,000 ናይ 2 ዓመት ክላስ you don't have to ዘኽፍል የብልካን፣ ፋይናንሻል ኤድ ክትከፍሎ ትኽእል። ግን ኣብዚኣ ክትሕዝኒ፣ ኣታዊኻ እንድሕር ላዕሊ ኮይኑ ግን ክትከፍሎ ትግደድ ኢኻ ማለት እዩ። እዚ ክትከፍሎ ትግደድ ኢኻ። ፔይመንት ትግበሩለይ ክትብሎም ትኽእል ኢኻ። ናይ 2 ዓመት ፔይመንት ወርሓዊ ብዙሕ ሚኒማም 500 ድዩ 600 ክመፀካ ክእል እዩ። ኣብ 2 ዓመትካ ከዓ ክትከፍሎ ትኽእል ኢኻ። ፔይመንት ግበሩለይ ትበሎም፣ ኢንተረስት ከዓ የብሉን ማለት እዩ። ን2 ዓመት እዩ ዝኸይድ፣ 58 ክረዲት ከዓ ኣለዎ ማለት እዩ። ስለዚ እዚኣ እታ ሓንቲ ስራሕ ኢና ንብል ዘለና። So እዚኣ ኣብ ደገ ስራሕ እንታይ ይመስል ትሪእዎ ኣለኹም። ኦልሞስት ልዕሊ 100 ጆብስ በዚኣ ረኺበ። ልዕሊ 100 ክኸውን ስራሕ ሲ ኣብዚኣ ኦፕን ረኺበ። እዚ ከማን ኒያር ሚ ኣብ ዘለኹ ኤርያ ጥራሕ እዩ ዘለኹ። ንኣብነት ኢንካም ናይዚኣ ንህለኩም ካብ 2775 ቅርሺ ክሳብ 8899 ኣማነስ ክትገብር ትኽእል ኢኻ ብለና። That is good, right? Good money ኢና ንሪኦ ዘለና። ኣብዚ ንኣብነት ኣብ ዓመት ካብ 57 ክሳብ 90፣ ሕጂ ዲፐንድ እዩ እቲ 57,000 ንዓመት ትብለና ዘሎ። ሜቢ ጀማሪ ክትከውን ትኽእል፣ ተመክሮ የብልካን ክኸውን ይኽእል፣ you know፣ ብዙሕ ነገር ክትመሃር ትኽእል ማለት እዩ። ስጋብ 90,000 ማለት እዩ። So እዚ እቲ ገንዘብ ኣብዚ እዩ ዘሎ እቲ ማኒ። ኩሉ ሻዕ ኣሕዋት ኣብዚ ቻነል ብዛዕባ ገንዘብ ብዙሕ ስለ ንዛረብ፣ ማኒ፣ ብዛዕባ ገንዘብ፣ ብዛዕባ ሞያ፣ ብዛዕባ ትምህርቲ ብዙሕ ስለ ንዛረብ ይቕረ ግበሩለይ። እቲ ናይ ገንዘብ ሃቢት ኣይኮነን ዘዛርበና፣ just that's the life ማለት እዩ። So እዚ ከምዚ እንዳገበርካ ኢኻ ትኸይድ። ኦኬ፣ ንሰዓት ከዓ ኣን ኣቨሬጅ ካብ 33 ቅርሺ ክሳብ 45 ቅርሺ ክትጅምር ትኽእል። እዚ ፉል ታይም ንኣብነት 6 ኣወርስ ኣጎ ዝወፀት እያ ትምህርኩም እዚኣ። 6 ኣወርስ ኣጎ እዛ ስራሕ እዚኣ ወፂኣ ኣላ ማለት እዩ። ያ፣ so ኣብ ኮሎራዶ ኣብ ዘለኹ ዓዲ እዩ እዚ። That's how ኩሉ ከምኡ እንዳገበርካ ክትሪኦ ትኽእል ኢኻ። It's a lot of፣ ንኣብነት እዚኦም ከ እንታይ ኢሎም ኣለዉ? 23 መዓልቲ ገይራ ዘላ ካብ 45 ቅርሺ ክሳብ 55 ቅርሺ an hour ይብለና ኣሎ። No degree mentioned ይብለካ ኣሎ። ኩሉ health insurance ክህልዎ እዩ፣ ካልእ ካልእ full time። እዚ of course ተመክሮ ኣለካ ዶ ዓመት ክብሉካ ክእሉ እዮም፣ 2 ዓመት ክብሉካ ክእሉ እዮም። እዚ depend እዩ ናቱ ማለት እዩ። So on average እዚኣ እያ። ኩሉ ሻዕ ካልኩሌሽን እየ ክመፅእ። ትማሊ ካልኩሌሽን ብድሕሪት እያ ነይራ መስለኒ፣ ኣይረኣኹማን ብዙሓት ሰባት። ሕጂ እውን ኣቐዲመ ይቕረታ። ኣብዚኣ ከምፃ እያ ሕጂ ሎማዓንቲ። Let's say ንበሎ 45 ቅርሺ ክስጋብ 55 ብለና ኣሎ። 50 ቅርሺ ዶ ንውሰድ? ተመክሮ ኩሉ ሻዕ ኣብዚ ከዓ ኣይትፅልእዎ ከም ተሃዲድ። Let's get it from the beginning. Alright. 50 ዝረብሖ ብ9 ሰዓት ንመዓልቲ። ትማሊ ረኣኹማ እንደ ካልኩሌሽን እዚኣ 450 ንመዓልቲ ተእቱ ኣለኻ ማለት እዩ። እዚኣ 450 ንመዓልቲ እንድሕር ተእቱ ኣሊኻ፣ እዚኣ 450 ንስኻ ከዓ ክንደይ መዓልቲ ኢኻ ትሰርሕ? Times 6፣ 6 days ከዓ ስራሕ ማለት እዩ። 2700። That's it፣ 2700 ኣእቲኻ ኣለኻ። እዚኣ times ኣብ ሰሙን ኢኻ ማለት እዩ። Times ን52 ኣብ ዓመት ከዓ ናብ 52 ንቐይራ። So on average 140። I know ካብዚ ኣለካ ታክስ ኣለካ። You gotta pay taxes and then everything፣ ኩሎ ናይ Medicaid ናይ ገለገለ። So ፅሩይ income ክንደይ መፃካ? እዚ yeah ኩሉ gross ኢና ንብል ዘለና። እዚ this is grosses ማለት እዩ። So this is the money። ብ50 ቅርሺ እንድሕር ተኸፊልካ፣ ንስኻ ብ50 ቅርሺ እንድሕር ተኸፊልካ እንድሕር ክሳብ ክንዲ ዝተእቱ ኣለኻ ማለት እዩ። So እዚ ሓደ ካብቲ wanted ዘብሎ ናይቲ ስራሕ እዩ ማለት እዩ። So wanted ዘብሎ ዘሎ እዩ። So ይስማዕ ኣለኹ ፅቡቅ ምሽ ሰሌ? Okay, thanks መርሃ። So እዚኣ ከም ኣብነት ኢና ወሲድናያ ዘለና። እዛ ስራሕ እዚኣ ተዋፃካ ዶ ንዓኻ ኣይተዋፃካን? It's very good jobs ማለት እዩ። ብጣዕሚ ኣብዚ ንህለኩም ኣብነት እዩ ሂብና ኣሎ። ክሳብ 90K ንባዕሉ ኢልና ኣሎ። It's depend፣ ካብ 23 ስጋብ 50 ቅርሺ ኢልና ኣሎ። Okay፣ ክጅምር ትኽእል ኢኻ 23 ቅርሺ ኣብ መጀመሪ፣ then ድሕሪኡ ድሕሪ እንዳቐፀልካ ከዓ ተመክሮ እንዳጥረኻ ከተጥሪ ትኽእል ኢኻ ማለት እዩ። እዚኣ እታ ካልኩሌሽን ትማሊ እውን ስለ ዘይረኣኹም እዩ። እዚ መዓት ስራሕ እዩ ዘለዎ። It is a lot. No degree mentioned. Like no degree. No degree ዝብለና ዘሎ። So depend። ገሊኦም ከዓ ክሳብ ካብ 28 ስጋብ 35 ይብሉካ ኣለዉ። Depend እዩ። በቃ እቲ መዓት ዝኾነ ስራሓት ዘለዎ እዩ እዚ። Like መዓት ቦናስ ገሊኦም ትርኢ ኣለካ ዶ? ቦናስ 10,000 ሲ ቦናስ ክንበካ ኢና። ቦናስ ማለት ኣብ ኣራ እኳ nearby። ቦናስ ማለት 10,000 እንድሕር ስራሕ ምስኦም sign ጌርካ ሲ ቦናስ ስጋብ 10,000 ክህቡኻ ይኽእሉ ማለት እዩ። That's ቦናስ እውን ዘለዎ ስራሕ እዩ ማለት እዩ። This is not easy ኣይኮነን። ቦናስ እውን ዘለዎ ስራሓት እዩ ማለት እዩ። ከምዚ ቀሊል ኣይኮነን። ኣብዚ ከዓ ኣለኩም ካብ 79,000 ክሳብ 135 on average ኣብ ዓመት ክትገብር ትኽእል ኢኻ ብለና ኣሎ። That's very good, right? So this is how works ኣሕዋት። I don't mean ናብዚ ፊልድኻ እንድሕር ኮይኑ ትፈትዎ እንድሕር ኮንካ፣ ዘይትፈትዎ እንድሕር ኮንካ ዘይትፈትዎ ኢኻ፣ ትፈትዎ እንድሕር ኮንካ ግን እዚታት ክትጥምትዎ ነዚ። That's why እዚ ስራሕ እዚ ብዝተደጋጋሚ ከምፅኦ ከምዚ ዓይነት ማለት እዩ። So ኣበይ ናይ ፊልድ ኣለካ ንስኻ፣ የድልየካ ድዩ፣ ኣበይ ኢኻ ዘለኻ፣ ክትቅይር ትኽእል ዶ፣ ካልእ ካልእ ትቕፅል ማለት እዩ። Then ናብታ ካልኣይቲ ክንመፅእ ኢና። እታ ካልኣይቲ ስራሕ ኩሉ ሻዕ ፕሮግራም ትኣቱ ኣብ ናይ skills እየ ዘለኹ ኣነ trading ኣብ ናይ diesel እያ እዚኣ። Okay, Diesel Technology። Diesel Technology እዚኣ ክንህለኩም almost 29 an hour ክጅምር ትኽእል ኢኻ። So this is, yeah, here you go. It's very much a similarity ኣብ ናይ diesels and mechanic things፣ ኩሉ diesels ካልእ ካልእ ማለት እዩ። It's about the same technician እዚ፣ እዚ ክላሳት እዚ። Okay፣ እሳ ከዓ ኣብዚኣ ከምፃያ ንህለኩም እንታይ እያ? ናይ መጀመርያ እታ ክላስ ንዓመት እያ እዚኣ፣ ንዓመት እያ። ክፍሊታ ከዓ 4915 እዩ። ክረዲታ 27 እያን፣ ውሕዳት ክላስ እየን ማለት እዩ። So እዚአን ቀዳምነት ክትሪእዎን ዝደልዩ። So እንታይ የድልየካ ናብዚኣ፣ እንታይ ኢኻ ትሰርሕ ንዝብልካ heavy duty ዝኾነ ኢንጂንኻ ሓፍ ከተብል ትኽእል ኢኻ ካብቲ ናብቲ፣ brake ከምኡ ዝብልናዮ ናይ brake እውን repair ኣለካ፣ lighting ይኹን ዝኾነ ነገር፣ so body ይኹን electrical systems ኩሉ ናይቲ ዲዝል ነገር ምስቲ mechanical ዝተኣሰር ኩሉ ዝታት ክትዕሪ ትኽእል ኢኻ። So መእተዊ ነዚ level ናቱ እንታይ ኣለካ? English, just reading, writing, speaking and listening, that's all. Basic algebra ከዓ ኣለካ ማለት እዩ። ስጋብ 50 ፓውንድ ከተልዕል ክትክእል ኣለካ። እንደገና ካብ 8 ስጋብ 10 ሰዓት ከዓ flexibility, availability ክህልወካ ኣለዎ። ንስኻ ኣብኡ ክትንቀሳቐስ ክትክእል ኣለካ ማለት እዩ። So ከም the same ሰዓት እዩ። ተደሊኻ ናይ ንግሆ፣ ተደሊኻ ቀትሪ፣ እንተደሊኻ ከዓ ናይ ምሸት የብላን እዚኣ። So ወይ ናይ ንግሆ ወይ ቀትሪ ክላስ ትወስድ፣ ከባቢ 3 ሰዓት ክላስ። ክልተ ሰሚስተር እያ፣ ሓደ ዓመት እያ። That's all. One semester 1, semester 2። ክፍሊታ ከዓ ከም ወይ ዝበልና 4000ን ገለን። ናይ 4000ን ገለን ክፍሊት 4915 ግን ፋይናንሻል ኤድ ጌርካ ክትረኽቦ ወይ ከዓ ክትውድኦ ትኽእልካ ማለት እዩ። So this is the job. So yeah, ናይ ዲዝል ቴክኖሎጂ ማለት እዩ። እዚኣ ከዓ ኣብኡ ሜካኒካሊ ዝተኣሰር ስራሕ ክሳብ ዝኾነ ማለት እዩ። So ኣብዚኣ ከዓ ንኣብነት ጆብስ here you go። እዚ ልዕሊ 100 ጆብስ ኦፐኒንግ ኣለዎ። It's a lot. ብጣዕሚ a lot. This is a lot. ካብ 32 ክሳብ 35 ቅርሺ ንሰዓት፣ ካብ 65 ክሳብ 75 ቅርሺ ንሰዓት። So diesel mechanic service technician Truck Up ዝበሃል ኮሎራዶ ማለት እዩ። So ከተማዕብሎ ትኽእል ኢኻ ንስኻ ኣብ መንጎ እንዳኸድካ ከተማዕብሎ ትኽእል ኢኻ። ወይ ኮርሳት ድዮም ክህቡኻ ዝኽእሉ ኣብኡ ምስ ኣተኻ፣ by the way፣ ኣብቲ ስራሕ ምስ ኣተኻ፣ ኣብ ዝኾነ ስራሕ ደስ ዝብለኒላ ናይ ጃን ዝዛረባ ኩሉ ሻዕ እንታይ እዩ ዝብለካ? So ኣነስ ክንዲ እየ ዝኽፈል፣ 20 ቅርሺ እየ ዝኽፈል ኣብቲ ካምፓኒ። ዋ ንስኻ ጥራሕ ዲኻ 20 ቅርሺ ዝኽፈል? ዋ ልዕለኻ ኣሎ ዶ ማናጀር ኣለዎ ክንደይ ይኽፈል? 40 ቅርሺ፣ 50 ቅርሺ። እንታይ ስለ ዘለዎ? ስኪልስ ስለ ዘማዕበሉ እዮም ማለት እዩ። It doesn't mean ኣብ በታ ሓንቲ ዝኣተኻያ ፊልድ ኣብኣ ኮፍ ትብል ማለት ኣይኮነን። So ንስኻ ከዓ ኣብኣ ምስ ኣተኻ ዓመት ዲ 2 ዓመት ዲ ገለ ምስ ሰራሕካ ከመይ ኢልካ ኢኻ 65 75 ትኽፈል? ትሬኒንግ ዘድልየካ ትሬኒንግ ውሰድ፣ ተመክሮ ድዩ ዘለካ ተመክሮ ጥለብ። So don't stay in one. ከም ሓፂን ኣብ ሓደ ጠጠው ኣይንበል ኣሕዋት። Just don't. እዚኣ I like to take this advice today. እንድሕር ንስኻ ኣብኣ ፎርክሊፍት ትመርሕ ኣሊኻ ኣብታ ሓንቲ ካምፓኒ፣ don't be only in forklift. እቲ ቅድመኻ ዘሎ ካባኻ ንላዕሊ ዘሎ ዝኽፈል ዘሎ ገንዘብ ንሱ እንታይ ዓይነት ሞያ ጥርዩ እዩ ነታ ካባኻ ንላዕሊ ዝኽፈላ ዘለካ? You gotta move on ንነብስኻ ማለት እዩ። ንኣብነት 65 ክሳብ 75 ኣብዚ ደረጃ እዚ ክፍሊት እንድሕር በፂሕካ፣ my goodness, this is a good money. This is a good, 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 good money. ክላስ ዲኻ ትውስኽ ወስኽ። No degree mentioned. ዲግሪ ኣየድልየካን ነዚ እንድሕር ክሊክ ጌርካ ነዚኣ። Maybe, I don't know, ሪኳየርመንት ይህልዋ ዶ የብላን። Qualification, degree or diploma is mechanical auto engineering. So yeah, ዲፕሎማ ህልወካ ናይ 2 ዓመት፣ 2 years፣ ናይ 2 ዓመት ተመክሮ ከድልየካ ክእል እዩ፣ ከድልየካ ኣለዎ። ASE diesel certificate advantage, I don't know እንታይ እዩ። Driver license ክህልወካ ኣለዎ። This is እቲ ናትካ ሪኳየርመንት ዝገብሩካ፣ እቲ ቅጥዕታት ኳሊፊኬሽን ናትካ ማለት እዩ። So responsibility ከዓ እዚ። So you gotta get this. So excellent verbal communication skills, good organized skills. It's very easy. Attention to detail, profession ዝኾነ ሜንቴን ክትገብር ኣለካ። Physically fit to lift 150 ፓውንድ ተልዕል ክትከውን ኣለካ። Good IT and diagnosis skills. This is እቲ በዚ ኢኻ ኳሊፋይ ትኾን ኣሕዋት። እዚ ትሪኦ ኣለኹም ኳሊፊኬሽን በዚ ኢኻ ትምረፅ። ሕጂ I don't see any ተመክሮ ናይ 2 ዓመት ይብለካ ኣሎ። ተመክሮ 2 ዓመት ኣብ ካልእ ድኻ ፀኒሕካ ትኸውን ክትከይድ ትኽእል ኢኻ። ናብኡ ድሓር ክትቅፅል ትኽእል ኢኻ። Let me take this. Let me stop this. Okay. ካልእ ምስኣ ትኸይድ፣ let's say ኣብ ሓደ ቦታ እንድሕር ክጅምር ኮንካ ይብላ ይኸውን እየ፣ ቀፃሊ ኣብ ሓደ ቦታ እንድሕር ብ20 ቅርሺ ወይ ከዓ ብ30 ቅርሺ ትኽፈል እንድሕር ኣሊኻ፣ ንስኻ ቦታ ካምፓኒ ካብኣ ተመክሮ ናይ ዓመት ናይ 2 ዓመት እንድሕር ቀይርካ ጥራሕ፣ ካምፓኒ እንድሕር ቀይርካ፣ ከምኡ ዓይነት ትካላት እንድሕር ቀይርካ፣ do you know ክንደይ ትውስኽ? On average ልዕሊ 15 ካብ ሚእቲ ናይ ደሞዝካ ትውስኽ። So be smart. Don't be stay in one. Always ንስኻ ዘምፃካ ኣብዚ እንታይ እዩ? ኣብቱ ብሞያ መጀመርያ ክእለትካ ብቕዓትካ እዩ፣ right? Then ሽዑ ማዕረ ክንድኡ ከዓ ብቕዓት ናቱ ከዓ you gotta make good money ማለት። It doesn't mean one engineer ኮንካ ኣብ ሓደ ካምፓኒ ጥራሕ don't be stay in there. So ካብኣ ሙቭ ጌርካ እንድሕር ናብ ካልእ ካምፓኒ ኮይንካ the same ምሳቶም ኮምፒቲሽን ዘለዎም ተወዳደርቲ እንድሕር ኮይኖም ኢኻ ገንዘብ ትውስኽ። So እዚ ደኣ ክንዲ እዚ ደኣ ኣብዚ ይኽፈል ነይረ፣ ካብዚ ንላዕሊ ክረክብ ኣለኒ ኢልካ ኻ ንስኻ ሙቭ ክትገብር ክትክእል ኣለካ ማለት። So እዚአን ክልተ እየን ነይረን ናይ ሎሚ። ኣብ ፅባሕ ብዛዕባ ሪል እስቴት ክመፅእ፣ ኣብ ናይ ዝመፅእ ግን ናይ ሄልዝ ክህልወኒ፣ ብዛዕባ ናይ ሄልዝ ገለገለ ጆባት፣ ናይ ኤሌክትሪሻን ናይ ገለገለ ከምዚ ጌርና ቁሩብ ከነምፅኦ ኢና። So እቶም ሎሚ ዝሰደድኩምለይ ብውሽጢ thank you። እንተሊኩም ገለ ፊልድታት ትፈልጥዎ ኣሕዋት ተሊኩም፣ እዚ እውን ካይትርስዑ፣ ጠቕመኒ ንዓይ እዚ ይሰርሓሉ እየ ትብልዎ እንድሕር ኣሊኹም ንኣሕዋትኩም ሸር ምግባር welcome፣ ስደዱለይ። So let's share to our community. That's all we do. So እዚ እኮ ሓደ ሰብሲ ኣነ ስለ ዝፈለጥኩ ኣነ ብኸይደ ተማሂረ ጥቕሚ ጥራሕ ክረኽበሉ ይኽእል። It's a lot of people ዘይፈልጥዎ ሰባት ስለ ዘለዉ share each other። ንሕና ውሕዳት ህዝቢ ኢና ኣሕዋት፣ ናይ ኣኽለና እዩ ንኩልና። Don't be just ከምዚ ናይ ባህልና ሒዝናዮ ዝመፃና፣ no፣ ደስ በለ እንድሕር ፈሊጥዋስ ምሳይ ክወዳደር። Stop, man. It doesn't work ኣብ ኣሜሪካ እሱ። It doesn't work in Europe ንሱ። It doesn't work everywhere ንሱ። ንኤቭሪዌር ዝኣክል ቦታ እዩ ዘለካ። ንኩሉ እዩ። እንደገና እምነት ክህልወና ኣለዎ። ንስኻ እንድሕር ድኳን ኣለካ፣ ኣብ ጥቓኻ እንድሕር ድኳን ኣውፂኡ ሓደ ሰብ ከውፅእ ይኽእል እዩ። እታ ናቱ ናቱ እዩ ክወስድ፣ ናትካ ኣይወስደልካን እዩ። This is how ንሕናስ ብሃይማኖትን ብገለን ኣዚና ንፈልጦ ነገራት ኢና። So let's share each other. ኮሚኒቲ ዝበሃል ንሱ እዩ። ንሕና ውሑዳት ማይኖሪቲ ህዝቢ ሸር እንድሕር ተጋቢርና፣ እንድሕር ሞያና ተነጋጊርና ጥራሕ ኢና ዕብየት ከነርኢ ንኽእል። ፅባሕ ሓወይ እንድሕር ዓብዩ፣ ፅባሕ እቲ ሓደ እንድሕር ዓብዩ፣ ፅባሕ ንጎ like all together ዕብየት, then we can build that country. እታ ተድልየና ሃገር፣ እታ ምጭውትና ማለት እዩ። ኦል ክልኻ ክትዓቢ ክትክእል ኣለካ። ሓደ ሰብ እንድሕር ሰው ኢሉ ብ20 ቅርሺ ኮፍ ኢሉ ብሓደ ካምፓኒ እንድሕር ኣብ ሓደ ፋክተሪ ይሰርሕ ሃልዩ፣ እዚኣ ክወስዳ እንዳኸኣለ፣ ዲግሪ ተየድልያ ዋላ ሃይ ስኩል ኣየድልያ ካልእ ኣየድልያ፣ ነዚኣ ሲ ተማሂሩ ኣብ ዓመት ነዚኣ ሞያኡ ከማዕብል እንዳኸኣለ፣ why not ዘይትነግሮ ንሰብ እዚ? ዓቕሚ ኣለዎ፣ ጉልበት ኣለዎ፣ right? ስለምንታይ? ወይ ከዓ ሓንቲ ጓል ኣንስተይቲ ኮፍ ኢላ ስእልካ ኣብ ሓደ ቦታ ኣትያ፣ ናይ ብዛዕባ ሜዲካል ፊልድ ንብል ኣለና፣ ኖርማል እያ ኖ? ናይ 3 ወርሒ ኮርስ ወሲዳ CNA ዝበሃል ኣሎ፣ ፕራክቲካል ነርሲንግ ዝበሃል ኣሎ፣ ወሲዳ ሲ ዓብዪ ለውጢ እያ ከተርእባ። So why not? So ኣየድልያን ዲግሪ ኢና ንዛረብ ዘለና። So እንተነፊዓ ከዓ ቁሩብ ሃይ ስኩል እንድሕር ሃልይዋ ከዓ ናብ LPN ትኸይድ። LPN ዝበሃል ኣሎ ናይ 2 ዓመት ማለት እዩ። Then ካብኡ እንተነፊዓ ከዓ just RN ክትገብሮ ትኽእል እያ፣ right? ነርስ። Then she can make 50፣ 60 ቅርሺ on average፣ 50 60 ቅርሺ ኣብ ሰዓት ትገብር ትኽእል እያ። So you can go step by step. You don't have to. To me, my plan was, let me tell you this, my plan, patient care technician ጀሚረ ነይረ ኣነ መጀመርያ ቅድሚ ናብዚ ዓዲ ምዝኣተኹ። My plan to be a doctor, I'm telling you. So from patient care technician to be a nurse, from nurse to be what kind of doctor field ድሌት ነይሩኒ። ዓቕሚ ነይሩኒ ድዩ ኣይነበረንን፣ I don't know። ምናልባት ዓቕሚ ዘይክነብር ይኽእል ማለት እዩ። You have to read a lot of biology and things like that. So እቲ ፕላነይ ሒዘ ነበርኩ፣ like, you know, በቲ ኦልሬዲ ጀሚረሉ እየ ነይሩ። ነቲ ፕራክቲካል ነርሲንግ ዝበሃል እሱ ሰርሓሉ እየ ነይረ። ሽዑ ሲ 18 ቅርሺ ክፈል ነይሩ ንሰዓት። By 2009 እየ ዝዛረብ ዘለኹ ኣነ፣ ኣብ ሆስፒታል ማለት እዩ። So እቶም ሆስፒታል እንታይ ገይሮም ንሽዑ? So you are good፣ ንፍዑ ኢኻ፣ ክንምህረካ ንኽእል ኢና ኢሎምኒ። ኦኬ፣ ክልተ ክላስ ንነርሲንግ ንክኸይድ እሳቶም ይኸፍሉለይ ነይሮም። ሽዑ ኢንጆይ ኣይገበርክዎን፣ በቃ ኣይፈተኽዎን። ስለዚ እንታይ እየ ዝብል ዘለኹ? This is the field፣ ሚስጥር እያ እዚኣ። ንባዕሎም እቶም ዘለኻዮም ካምፓኒ ወይ ከዓ ፋክተሪ እቲ ብኡ ዝሰርሕ እንድሕር ትመሃር ኣሊኻ ባዕሎም እዮም ዝኸፍሉልካ ገንዘብ። At least you have to get it። ኣነ ከምቲ ሪኳየር ነበረ ሽዑ ንዓይ A or B ነይሩ። A ወይ B ከተምፅኦ ኣለካ እቲ ክላሳት ገለ ይብል ነይሩ። ክርስዕ ይኽእል እየ፣ ነዊሕ ኮይኑ ክኸውን ይኽእል እዩ፣ ግን find out። Then ከይደ ክልተ ክላስ ምስ ወሰድኩ I kind of not enjoying፣ ኢንጆይ ኣይገበርኩዎን። ብዙሕ ሪዲንግ ከድልየካ እዩ፣ ብዙሕ ባዮሎጂ ኣለካ። Then, you know, ሪስፖንሲቢሊቲ ነይሩ ኣብቲ ግዜ እሱ፣ ስድራ ወፅእ፣ እቲ ሓደ ወፅእ፣ እቲ ሓደ ወፅእ፣ ፎካስ ናትካ ሉዝ ክገብር እዩ ማለት። That's why switch into my business ማለት። ሕጂ እንታይ እዩ ዘለኹም? ጀምራ እታ ፊልድ፣ በታ ንእሽተይ ጀምራ። እንድሕር ናብ መካኒክ ትደሊ ኮንካ በታ ስሞል ጀምር። እንድሕር ናብ whatever ነርሲንግ ፕሮግራም ተሊካ በታ ንእሽተይ ጀሚርካ ብኣ ስቴፕ እንዳገርካ፣ ብኣ ስቴፕ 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 እንዳኸድካ they can teach you። ኣብ ሃየር ክነግረኩም ራዮ፣ ሃየር ክገብሩኻ ከለዉ፣ ክቆፅሩኻ ከለዉ እቶም ካምፓኒ፣ ንስኻ ኣነ ናብታ ካምፓኒ ዝኣተኽዋ ሆስፒታል እምበኣር እቲ ከምቲ ናይ ፕራክቲካል ነርሲንግ እቲ ዝነበረኒ ኣብ ካሊፎርኒያ ተማሂረ ኢና መፅያ። 5 ወርሒ ወሲድለይ። ናብኣ ከማይ ላይሰንስ ዝሓዙ ኣይኣተውን ነይሮም። እንታይ ገይረ ኣነ? ኣብ መጀመርያ ኣብታ ካምፓኒ ናይ ፅሬት ኣትየ። So ኣብ ፅሬት ምስ ኣተኹ at least እንተዘይተጋግየ 3 ወርሒ ድዩ 4 ወርሒ፣ 2009 እዛረብ ዘለኹ፣ ፅሬት ምስ ኣተኹ 3 ወርሒ ድዩ 4 ወርሒ ኣብታ ካምፓኒ፣ ኣብታ ዘለኹ እታ ሜዲካል፣ ስዊድሽ ሜዲካል ሰንተር እያ ትበሃል። Still I was good፣ ንፉዕ በቃ ሰራሕተኛ ኮይነን። ምክንያቱ my goal is what? ላይሰንስ ስለ ዘለኒ ኣብኡ ዝኾነ ኦፐኒንግ ጆብ እንድሕር ክፉት ስራሕ ተረኺቡ ንዓይ ሃየር ክገብሩኒ ምዃኑ እቲ ፖሊሲ ናይ ዝኾነ እዩ ማለት እዩ። So ኣብኣ ንፉዕ ተባሂለ፣ እቲ employee of the month ዝበሃል ኣሎ፣ employee of the month ወሲደ። Then ስራሕ ተኸፊታ በታ ናተይ ላይሰንስ፣ ናብኣ ከይደ ኣፕላይ ገይረ፣ right away I got that, right away። ናብ ካልእ እውን ሃየር ኣይገበሩ፣ ምክንያቱ I'm already እቲ ኩሉ ባክግራውንድን ፊልድን ስለ ዝሓለፍኩ እየ። Then ክፍሊተይ ናብ ክንደይ እየ ዝኽፍል ነይረ? እንድዒ ናብ 18 ቅርሺ ጃምፕ ገይሩ 2009። ኣነ ሽዑ ድሕሪ ዓመት ከዓ ወፂአ ካብቲ ስራሕ ማለት ሓፈሻዊ። ሽዑ ያ ትምህርቲ ከዓ ክነምህረካ ንኽእል ኢና ኦፈር ገይሮምልካ። ሕጂ እንታይ እዩ ዘለኹ? There is ሜላ፣ there is step, anything. So I need you guys to consider that. Well, I am sorry እንድሕር ቁሩብ ናብ ዘየድሊ ውሽጣዊ ፐርሰናል ተኣቲና፣ ግን love it. Thanks so much. Any question ክንማልኦ ንኽእል እንድሕር ኣልዩ ግን let me take it, anything። This is my class and then my experience። እታ ናተይ ተመክሮ ኣብ መጨረሻ ክትወስድዋ ክትሰምዕዋ ደስ ይብለኒ ማለት እዩ። Don't be sticking one. Hi, anything? Anything, any. Thanks, Mara. Thanks, Yoni. Thanks, Sami. Thank you, Solomon. Appreciate it, everybody. And thank you those who are ብዩቱብ ጌርኩም ትዕዘቦ ዘለኹም። Okay, thank you so much. እንድሕር ዝኾነ እንተልዩ ምናልባት ክማላእ ከምኡ እንተኾነ እቶም ተመክሮ ዘለኩም ብውሽጢ ከምዚ ሎሚ ዝገበርኩምለይ ብውሽጢ ስድድ ኣብሉልና፣ ገለገለ ካብ ተመክሮኹም ክንቀስም ኢና ማለት እዩ። ሃይ፣ ሰላም ዘለዎ መዓልቲ ግበረልና በሉ እስኪ። ዓርቢ እዩ። ያላ ኸላስ። እሺ፣ ባይ። Thank you.